ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ኣምሲኹም? ዜናዊ መሰናድኦና ንፍንወሉ ሰዓት ኣኺሉ፣ ንሎሚ ቀዳም 28 ነሓሰ ንሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ሓውዩ ተፋንዩ። ባይቶ ዞባ ጋሽ ባርካ ኣብ ምድንፋዕ መደባት ሕርሻዊ ልምዓትን እቶታውነት ሓረስቶትን ዘትዩ። ምምሕዳር ዞባ ማእከል ንብሉጻት ኣትለታትን ኣሰልጠንትን ኣተባቢዑ። ኣሜሪካ መርከብ ውግእ ብማያት ደሴት ታይዋን ብምንቅስቓሳ ካብ ቻይና ኩነኔ ገጢምዋ። ቡርኪና ፋሶ ምስ ምቅላስ ሽበራ ብዝተኣሳሰር ኣብ መሳርዕ ሰራዊታ መሰረታዊ ዳግመ ስርርዕ ከም ትገብር ኣፍሊጣ። ኣብ ባንግላዴሽ ብዘጋጠመ ሓደጋ ምጥሓል ጃልባ ብውሕዱ 21 ሰባት ከም ዝሞቱ ተገሊጹ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 6640 በጺሑ ኣሎ። 6590 ካብዚኣቶም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 13 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ነሓሰ 2021። ባይቶ ዞባ ጋሽ ባርካ ኣብ ምድንፋዕ መደባት ሕርሻዊ ልምዓትን እቶት ሓረስቶትን ንምዕባይ ክካየድ ዘለዎ ጻዕርን ዘትዩ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ዶኒካ ጸሃየ ክተቕርቦ እያ። ባይቶ ዞባ ጋሽ ባርካ ብ26 ነሓሰ ኣብ ከተማ ባረንቱ ኣብ ዘቃንዖ ኣኼባ፣ ኣብ ምድንፋዕ መደባት ሕርሻዊ ልምዓት ብሓፈሻ፣ እቶትን እቶታውነትን ሓረስቶት ክብ ንምባል ድማ ብፍላይ ክግበር ኣብ ዘለዎ ጻዕሪ ዘትዩ። ኣብቲ ሓለፍቲ ባይቶ ኣብ ንኡሳን ዞባታትን ናይ ስራሕ መሻርኽትን ዝተሳተፍዎ ኣኼባ፣ ኣቦ መንበር ባይቶ ኣቶ ዑስማን መሓመድ ዓሊ ኣብ ዘስምዖ ቃል፣ ኣብቲ ዞባ ብክረምታውን መስኖኣውን ኣገባብ ብዛዕባ ዝሕረስ ስፍሓት መሬት ርጡብ መጽናዕቲ ተኻይዱ፣ እቶታውነት ሓረስቶት ክብ ንምባል ኣብ ስነ ፍልጠት ዝተመርኮሰ ጻዕሪ ክካየድ ጸዊዑ። ብሃገር ደረጃ ክሳብ 2022 ክዛዘም ዝስርሓሉ ዘሎ ኮም ዝመርሖ ከባብያዊ ጽሬት ብዝምልከት ድማ ኣቶ ዑስማን፣ እቲ መደብ ብምልኣት ክትግበር ምእንቲ፣ ሓለፍቲ ባይቶ ኣብ ንኡስ ዞባታት ምስ ኣመሓደርቲ ተሓባቢሮም ክሳብ ዝመጽእ ወርሒ መጋቢት መደባቶም ከጻፍፉን ብውህደት ክሰርሑን ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ ኣብ ንኡስ ዞባ ዝርከቡ ሓለፍቲ ባይቶ ብደረጃ ዞባ ቀዳምነት ተዋሂቡ ዝስርሓሉ ልምዓታዊ መደባት ንምስማር፣ ምስ ኣብ ከባቢኦም ዝርከቡ ኣመሓደርትን ካልኦት ናይ ስራሕ መሻርኽትን ተወሃሂዶም ክሰርሑ፣ ጎኒ ጎኒ እቲ እቶታውነት ሓረስቶት ንምዕባይ ዝሰላሰል ዕማም ድማ፣ ንጥፈታት ምእካብ ግብሪ መሬት፣ ሕርሻን ጥሪትን ከይጉሰ ተላብዩ። ኣምባሳደር ማሕሙድ ኣስዒቡ፣ ኣባላት ባይቶ ዝህብዎ እዋናውን ጽጹይን ሓበሬታ፣ በብከባቢኡ ዝረአ ጉድለትን ዘይምዕሩይነትን ኣቕርቦት ንምፍዋስ ልዑል ኣስተዋጽኦ ስለ ዘለዎ፣ ዝተረጋገጸ ሓበሬታ ኣብ እዋኑ ናብ ዝምልከቶ ኣካል ከመሓላልፉን ቀዳምነት ዝወሃቦ መደባት ንምትግባር መሪሕ ተራ ክጻወቱን ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ሕጽረታት ብክረምታውን መስኖኣውን ኣገባባት ዘልምዑ ሓረስቶት ዕቱብ ቆላሕታ ክወሃቦም፣ ከምኡውን ዓመታዊ ኣብ መጋሃጫታት ዝኽሰት ሓደጋታት ባርዕ ንምግታእ ተራ ሕብረተሰብ ክዓዝዝ ተላብዮም። ምምሕዳር ዞባ ማእከል ኣብ ዓመተ 2019 2020 ዝነኣድ ኣበርክቶ ዝገበሩ ብሉጻት ኣትሌታት፣ ኣሰልጠንትን ካልኦት ኣካላት ማሕበረሰብ ስፖርትን ኣተባቢዑ። እቶም ትማሊ 27 ነሓሰ ኣብ ዝተኻየደ ስነ ስርዓት ናይ ገንዘብን ዋንጫን መተባብዒ ዝተገብረሎም ኣካላት ስፖርት፣ 36 ኣትሌታት፣ ሸሞንተ ኣሰልጠንቲ፣ 18 ትካላት፣ ምምሕዳራትን ክለባትን ከምኡውን ሓሙሽተ መሻርኽቲ እዮም። ንዕቤትን ብራኸን ስፖርት ሃገርና ምስራሕ ኣካል ንጥፈታት ምምሕዳራት ምዃኑ ዝሓበረ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ እቶም ኣካላት ማሕበረሰብ ስፖርት ንጽልዋ ስግኣት ለበዳ ኮቪድ-19 ተጻዊሮም ዘርኣይዎ ናይ ተጻዋርነትን ተወዳዳርነትን ናይ ዓወትን መንፈስ ብምምጓስ፣ ተራ ሕብረተሰብ ኣብ ዕቤት ስፖርት ንምዕዛዝ ብዕቱብ ከም ዝስራሕ ኣረጋጊጹ። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ድማ፣ ዕላማታትን ረብሓታትን ስፖርት ድሕሪ ምግላጽ፣ ነዚ ንምስማር መንእሰያት ንዘሎ ዕድላት ብግቡእ ተጠቒሞም ንነብሶምን ሃገሮምን ዘስሚ ብቕዓት ንኸጥርዩን ናይ ተወዳዳርነት መንፈስ ንኸስርጹን ኣበርቲዖም ክጽዕሩ ተላብዮም። ምምሕዳር ዞባ ማእከል ኣብ 2018 እውን ተመሳሳሊ ምትብባዕ ገይሩ ምንባሩ ዝዝከር እዩ። ኣብ ንኡስ ዞባ ዓዲ ተከሌዛን ብኣስታት 2 ሚልዮን ናቕፋ ብዝተዋደደ ፕሮጀክት ጸገም ዝስተ ማይ ሰለስተ ዓድታት ፍታሕ ረኺቡ። ወኪል ኤሪና ዮሱፍ እድሪስ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ሹሻን ምዝግና ከተቕርቦ እያ። ኣብ ዞባ ዓንሰባ ንኡስ ዞባ ዓዲ ተከሌዛን ጸገም ዝስተ ማይ ሰለስተ ዓድታት ምምሕዳር ከባቢ እምባደርሆ ፍታሕ ብምርካቡ ነበርቲ ጽሬቱ ዝተሓለወ ማይ ክሰትዩ በቒዖም። ብ23 ነሃሰ ኣብ ዝተኻየደ ስነ ስርዓት መመረቕታ እቲ ብ1.7 ሚልዮን ናቕፋ ዝተዋደደ ፕሮጀክት ጸገም 370 ስድራ ቤታት ዝቕንጥጥ ምዃኑ ተገሊጹ። እቲ ፕሮጀክት 4 ሜትሮ ዕምቆት ዘለዎ ዒላ፣ 25,000 ሊትሮ ዝሕዝ ባስካ፣ ክልተ ነቑጣታት ዕድላ፣ ንልዕሊ 1 ኪሎ ሜተር ዝተዘርግሐ መስመር፣ ከምኡ እውን 5.4 ኪሎዋት ዘመንጩ ጸሓያዊ ጸዓት ከም ዘጠቓልል ሓላፊ ጨንፈር ኣገልግሎት ማይ ዞባ ዓንሰባ ኣቶ ዘርአ ወልደ ትንሳኤ ሓቢሩ። ምስ ምዝዛም ፕሮጀክት ማይ ምምሕዳር ከባቢ እምባደርሆ ዝበዝሓ ከባቢታት ናይቲ ንኡስ ዞባ ማለት ደቂ ኣምሓረ፣ ደቂ ዘርኡ፣ ዋራ፣ ደቂ ገብሩን ጎላጉልን ትሕተ ቅርጺ ቀረብ ማይ ክዋደደለን እንከሎ፣ ምምሕዳራት ከባቢ በገሳ፣ መዓልድን ገለ ዓድታት ሽንድዋን ድማ ኣብ ትጽቢት ከም ዘለዋ ጸብጻብ ጨንፈር ኣገልግሎት ማይ ዞባ ዓንሰባ ይሕብር። እቲ ፕሮጀክት ዝፈጠረሎም እፎይታ ዝገለጹ ተሳተፍቲ፣ ንዝነውሐ ዓመታት ከገልግሎም ምእንቲ ኣብ ምሕደርኡን ውሕስነቱን ዘተኮረ ዕቱብ ስጉምትታት ከም ዝወስዱ ብምሕባር፣ ካብ ነቑጣታት ሓሊፎም ኣብ ገዝኦም ማይ ዝረኽቡሉ ደረጃ ክበጽሑ ዘለዎም ተስፋ ገሊጾም። ረብሕኡ ካብ ዓቕሚ ንላዕሊ ጽቡቕ። ንሕና ብቕድሚ ሕጂ ዝነበረ ሕማቕ ማይ ክንሰትዮ ዝነበርና፣ ናቱ መቐይሮ ተረኺቡ እንሀለ ዓመቱ ቀሪቡ ብጣዕሚ ጽቡቕ ማይ፣ ብዘይ መጠን ጽቡቕ ማይ ንሰቲ ኣለና። ምስቲ ቅድሚ ሕጂ ዝነበረ ኣርቢሕናን ደሚርናን ብዘይ መጠን ብረብሕኡ ኣመስጊንና ኣለና። ጽቡቕ እዩ ረብሕኡ። ንሕማቕ ማይ ክንሰቲ ጸኒሕና። ሕጂ ግን በርከት መንግስትና፣ በርከቶም በጃ ዝሓለፉ ኣሕዋትናን ኣያታትናን እኔና ብቑዕ ማይ ክንሰቲ በቒዕና። ጽሩይ ክንሰቲ ከለና ሲ ተሓጒስና ኢና፣ ናይ ብሓቂ ጌርና ተሓጒስና ኢና። ቅጫና ከሲስና ማይና ንቐድሕ ኣለና። ደቂ ኣንስትዮ ይኹና ካልእ እውን፣ ዋላ ደቂ ተባዕትዮ ይኹኑ፣ ካብ ርሑቕ ማያት ኣምጺእካ ንስድራ ቤት ክትምግብ ክብድ ስለ ዝብል፣ ኣብዚ ሰዓት እዚ ግን ኣብ ውሽጢ ቤት ኣትዩ፣ እዚ ሕጂ ተጠቃሚ ህዝቢ ኮይኑ ዘሎ ናይ ብሓቂ ዘሐጉስ ነገር እዩ። ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ እድሪስ መሓመድ ጉዕላይ ኣብ ዝሃቦ መዛዘሚ ቃል፣ ነበርቲ እተን ሰለስተ ዓድታት ንዘሕለፍዎ ጸገማት ኣብ ግምት ብምእታው፣ ኣብ ኣተሓሕዛን ክንክንን ናይቲ ፕሮጀክት ዕቱብነት ከርእዩ ብምልባው፣ መሰረት ምዕባለን ብልጽግናን ኣብ ምጥርናፍ ስለ ዝምርኮስ፣ ተሪፉ ዘሎ ኣገልግሎታት ንኽማላእ፣ ነበርቲ ውሑስ ቀረብ ኣገልግሎታት ኣብ ዝረኽብሉ ቦታ ክጥርነፉ ኣተሓሳሲቡ። ብምውህሃድ ጨናፍር ሃማመተኤን ማሕበር ወለንታውያን ለገስቲ ደምን ኣብ ንኡስ ዞባ መንደፈራ ዝተወደበ ደም ናይ ምልጋስ መደብ ሎሚ 28 ነሓሰ ተኻይዱ። ኣብቲ ንኣገዳስነት ዝተለገሰ ደም ኣብ ምድሓን ህይወት ዝተወጽዑ ወገናት ብዘብርህ ኣስተምህሮ ዝተሰነየ መደብ፣ ሰራሕተኛታት ዝተፈላለያ ትካላት መንግስቲ 83 ከረጺት ደም ከም ዝለገሱ ወኪል ኤሪና ሓቢሩ። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃ ኣብ ዝሃቦ ሓበሬታ፣ ሳላ ዝተኻየደ ጎስጓሳት ንቕሓት ዜጋታት ኣብ ልግሲ ደም ስለ ዝበረኸ፣ በብኸባቢኡ ተበግሶታት ወለንታዊ ልግሲ ይዓቢ ከም ዘሎ፣ ብፍላይ ኣብ ገለ ትካላት መንግስቲ ድማ ከም ባህሊ ሰሪጹ ክትርኢ ዘዕግብ ምዃኑ ገሊጹ። ሓላፊ ጨንፈር ማሕበር ወለንታውያን ለገስቲ ደም ኣብ ንኡስ ዞባ መንደፈራ መምህር ገረዝጊሄር ተወልደ ብወገኑ፣ መደባት ልግሲ ደም ብተሳትፎ መላእ ሕብረተሰብን ኣካላት መንግስትን ከም ዝስስን ንምግባሩ ይስራሕ ከም ዘሎ ብምጥቃስ፣ ኣብ ልዕሊ ልግሲ ደም ዝጸንሐ ግጉይ ኣመለኻኽታ ንምምእዛን ናይ ጎስጓስ መደባት ክድፍኣሉ ምዃኑ ኣብሪሁ። ብዝትካእ ደም ዘይትትካእ ህይወት ንምድሓን ዜጋታት ደም ናይ ምልጋስ ወለንታዊ ተበግሶታት ክወስዱ ዘዘኻኸሩ ኣብቲ መደብ ዝተሳተፉ ለገስቲ ብወገኖም፣ ጠለባት ትካላት ጥዕና ንምውሓስ ብፍላይ መንእሰያት ነዚ ቅዱስ ተግባር ክስዕብዎ ተላብዮም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ብ27 ነሓሰ ዓርሞሽሽ መርከብ ውግእ ብማያት ደሴት ታይዋን ብምንቅስቓሳ ካብ ቻይና ኩነኔ ገጢምዋ። ቻይና በቲ ልኡላዊ ግዝኣታ ምዃኑ ዝገለጸቶ ማያት ንዝተኻየደ ምንቅስቓስ መርከብ ውግእ ተኹታኺ ክትብል ብምጥቃስ፣ ኣሜሪካ ኣብ ጸጥታ ናይቲ ከባቢ ንምዝራግ እተካየዶ ንጥፈታት ከተቋርጾ ጸዊዓ። እቲ ስጉምቲ ነቲ ጂኦፖለቲካዊ ረብሓታት ዝመንቀልዩ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ዘይምቅዳው ዘዕርግ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይጠቕሱ። ይኹን እምበር ኣሜሪካ እቲ ተልእኾ ኣካል ናይቲ ውሕስነት መጓዓዝያ ባሕሪ ንምርግጋጽ ከተካይዶ ዝጸንሐት ምንቅስቓስ ምዃኑ ብምሕባር፣ ንጸጥታ ቻይና ብኣሉታ ከም ዘይጸሉ ገሊጻ ኣላ። ኣሜሪካ ንፖሊሲ ሓንቲ ቻይና ከተኸብር እትጽውዕ ቻይና፣ ኣብ ጉዳይ ደሴት ታይዋን ይኹን ሆንግ ኮንግ ንእትገብሮ ምትእትታው ብትሪ ክትቃወሞ ምጽንሓ ይዝከር። መንግስቲ ቡርኪና ፋሶ ምስ ምቅላስ ሽበራ ብዝተኣሳሰር ኣብ መሳርዕ ሰራዊቱ መሰረታዊ ዳግመ ስርርዕ ከም ዝገብር ኣፍሊጡ። ሚኒስትሪ ምክልኻል እታ ሃገር ዝርዝር ናይቲ ውጥን እኳ እንተዘይሓበረ፣ እቲ ዕላማ ነቶም ካብ 2015 ጸጥታዊ ስግኣት ፈጢሮም ዘለዉ ሽበራውያን ንምድምሳስ ምዃኑ ገሊጹ ኣሎ። ኣብ ቡርኪና ፋሶ ኣብ ውሽጢ ዝሓለፈ 6 ዓመታት ብዝተኻየደ ሽበራዊ መጥቃዕታት ልዕሊ 1400 ሰባት ከም ዝተቐትሉ እዩ ዝግለጽ። ብሰንኪ ሽበራዊ ተርእዮታት ኣስታት 1.3 ሚልዮን ዜጋታት ካብ ኣባይቶም ክመዛበሉ እንከለዉ፣ ጸጥታዊ ኩነታት ናይታ ምዕራብ ኣፍሪቃዊት ሃገር ድማ ናብ ዝተሓተ ደረጃኡ ወሪዱ ኣሎ። በቲ ሽበራዊ ንጥፈታት ጸጥታ ዞባ ምዕራብ ኣፍሪቃ ብሓፈሻ፣ ቡርኪና ፋሶ፣ ማሊ፣ ኒጀርን ጫድን ድማ ብፍላይ እናንቆልቆለ ይመጽእ ከም ዘሎ ምስቲ ዞባ ቅርበት ዘለዎም ወገናት ይሕብሩ። ነቲ ጸጥታዊ ወጥሪ ንምግታእ ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ወፍሪ ዛጊት ዘምጽኦ ለውጢ ከም ዘየለ ጸብጻባት ይጠቕሱ። ትማሊ 27 ነሓሰ ኣብ ምብራቓዊ ማያት ባንግላዴሽ ብዘጋጠመ ሓደጋ ምጥሓል ጃልባ ብውሕዱ 21 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ሓቢሩ። እቲ ሓደጋ ናይ ጽዕነት መርከብ ምስታ ልዕሊ 60 ሰባት ጽዒና ዝነበረት ጃልባ ድሕሪ ምግጫዋ ከም ዝሰዓበ ዝገለጹ ሰብ መዚ ባንግላዴሽ፣ ዛጊት ቁጽሮም ዘይተነጸረ ሓያሎ ደሃዮም ጠፊኡ ከም ዘሎ ኣረዲኦም። እዚ ሓደጋ እዚ ድሕርቲ ኣብ ዝሓለፈ ኣዋርሕ ሚያዝያን ግንቦትን ኣብታ ሃገር ዝተኸስተ ክልተ ተመሳሳሊ ሓደጋታት ዝዓበየ ሰብኣዊ ክሳራታት ዘስዓበ ክኸውን ከም ዝኽእል ግምታት ኣሎ። ኣብታ ናይ ወርሓት ሚያዝያን ግንቦትን ሓደጋታት 54 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ብብዝሒ ምንቅስቓስ ጀላቡ ኣብ ዝካየደሉ ማያት ባንግላዴሽ ተደጋጋሚ ሓደጋታት ከም ዘጋጥም ይጥቀስ። ኣሜሪካ ንሽበራዊ ጉጅለ ዳዕሽ ኣብ ኣፍጋኒስታን ዒላማ ዝገበረ ደብዳብ ሰብ ኣልቦ ነፈርቲ ከም ዘካየደት ሎሚ 28 ነሓሰ ኣፍሊጣ። በቲ ኣብ ዞባ ናንጋሃር ዝተኻየደ ደብዳብ ቀንዲ ሃንዳሲ ናይቲ ብ26 ነሓሰ ኣብ ከባቢ ኣህጉራዊ መዓርፎ ነፈርቲ ካቡል ዝተኻየደ መጥቃዕቲ ቦምብ ከም ዝተቐትለ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ ዘሎ። ብዘይካዚ ኣብ ልዕሊ እቲ ሽበራዊ ጉጅለ ሰብኣውን ንዋታውን ክሳራታት ከም ዝወረደ ፔንታጎን ኣፍሊጡ። እቲ ናይ 26 ነሓሰ መጥቃዕቲ ኣብ ክልተ ቦታታት ዘይኮነ ኣብ ሓደ ቦታ ምንባሩን ነፍሰ ቅትለታዊ ከም ዝነበረን ከም ዘረጋገጸ እውን ፔንታጎን ኣፍሊጡ ኣሎ። በቲ መጥቃዕቲ ቦምብ 13 ኣባላት ሰራዊት ኣሜሪካ ዝርከብዎም ልዕሊ 170 ሰባት ከም ዝተቐትሉ፣ ልዕሊ 200 ሰባት ድማ ከም ዝቖሰሉ ይግለጽ። ፕሬዚደንት ኣሜሪካ ጆ ባይደን ቅልጡፍ ሕነ ናይ ምፍላይ ስጉምቲ ክወስድ ምዃኑ ትማሊ 27 ነሓሰ ኣብ ዝሃቦ ጋዜጣዊ መግለጺ ኣፍሊጡ ነይሩ እዩ። ማእከል ህይወታዊ ብዙሕነት ዝኾነ ምስ ብራዚልን ፓራጓይን ኣብ ዘዳውብ ደቡባዊ ቦሊቭያ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ክውዕል ብዘይምኽኣሉ ልዕሊ 80,000 ሄክታር ጫካታት ከም ዝተሃመኾ ተሓቢሩ። በቲ ኣብ ምጅማር ናይዚ ወርሒ ዝተበገሰ ባርዕ ኣብ ደረጃ ምጽናት ዝርከቡ ዝተፈላለዩ ዓሌታት እንስሳ ዘገዳምን ኣዕዋፍን ከም ዝሃለቑ ዝገለጹ ተጣበቕቲ መሰል ኣከባቢ፣ ብኣሽሓት ዝቑጸሩ ውጻእ መዓት ዝኾኑ እንስሳታት ዘገዳም ናብ ውሑስ ቦታ ናይ ምግዓዝ መስርሕ ይካየድ ከም ዘሎ ኣፍሊጦም። ዘሎ ደረቕ ኩነታት ኣየርን ብርቱዕ ንፋስን ነቲ ባርዕ ንምቁጽጻር ንዝካየድ ዘሎ ስርሓት ከንቱ ገይርዎ ከም ዘሎ እዩ ዝግለጽ ዘሎ። ነበርቲ ናይቲ ከባብን ኣሃዱታት መጥፋእቲ ሓውን እቲ ባርዕ ካብ ቁጽጽር ወጻኢ ኮይኑ ብምህላዉ፣ እቲ እንኮ ተስፍኦም ዝናብ ክወቅዕ ምዃኑ እዮም ዝሕብሩ ዘለዉ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ሓውዩ ተፋንዩ። ባይቶ ዞባ ጋሽ ባርካ ኣብ ምድንፋዕ መደባት ሕርሻዊ ልምዓትን እቶታውነት ሓረስቶትን ዘትዩ። ምምሕዳር ዞባ ማእከል ንብሉጻት ኣትለታትን ኣሰልጠንትን ኣተባቢዑ። ኣሜሪካ መርከብ ውግእ ብማያት ደሴታውያን ብምንቅስቓሳ ካብ ቻይና ኩነኔ ገጢምዋ። ቡርኪና ፋሶ ምስ ምቅላስ ሽበራ ብዝተኣሳሰር ኣብ መሳርዕ ሰራዊታ መሰረታዊ ዳግመ ስርርዕ ከም ትገብር ኣፍሊጣ። ኣብ ባንግላዴሽ ብዘጋጠመ ሓደጋ ምጥሓል ጃልባ ብውሕዱ 21 ሰባት ከም ዝሞቱ ተገሊጹ። ነዚ ሰዓት ዝተዳለወ ናይ ትግርኛ ዜና በዚ ተፈጺሙ። ብሩኽ ምሸት።